ሰላም ኣሕዋት፣ ኣብዛ ናይ ፍሬንች ክላስ መበል ካልኣይቲ ፓርት እምበኣር ብዛዕባ ናይ ፕሮፖዚስዮን ኢና ክንዕዘብ። ፕሮፖዚስዮን ኣቐዲምና እታ ኢንትሮዳክሽን ንምንታይ ክጠቕመና ይኽእል ወይ ድማ ምንታይ ምዃኑ ትዕዝብቱ ርኢና ነርና። ሕጂ ግን ብፍልይ ዝበለ ሓደ ብሓደ እንዳወሰድና፣ ምኽንያቱ ፕሮፖዚስዮን ብዝሒ ምዃኖም ከይኣክል ኣበየናይ ንጥቀመሎም ክንፈልጥ ኣለና፣ ምኽንያቱ ክተሓዋወሱና እዮም። ስለዚ ብውሕዱ ሓደ ብሓደ እንዳወሰድና ኣብነቶም ክንርኢ ኢና። ካብ ኣብነት ተበጊስና ከዓኒ ሓፈሻዊ ትዕዝብቲ ኣየናይ ፕሮፖዚስዮን መኣስ ክጠቕመና ይኽእል ክንዕዘብ ክንፍትን ኢና ማለት እዩ። ኦኬ፣ እዚ ቀዳማይ ፕሮፖዚስዮን እንድሕር ደኣ ርኢናዮ፣ እዚ ኣ ድብል ዘሎ እዩ። ኣ ምንታይ ድሕግዘና እንድሕር ኢልና፣ ኣ መብዛሕትኡ ግዜ ምስ ናይ ኩሉ ግዜ ምስ ናይ ግዜ እዩ፣ ባይ ዘ ወይ፣ ምስ ናይ ሰዓታት ከም ትሪእዎ ኣለኹም ኣብዛ ቀዳመይቲ፣ ከምኡ እውን ምስ ናይ ፕሪንቶን ማለት ፕሪንቶን፣ ኣቬክ ለ ፕሪንቶን ንሱ ክንጥቀመሉ ንኽእል ኢና። ፕሪንቶን ማለት ሓደ ሴዞን ናይቲ ክፋላትና እዩ። ፕሪንቶን ማለት ሓደ ሴዞን፣ ከም ሕጂ ንኣብነት ንሕና ኣብ ሴዞን እንታይ ንብል? ዝተፈላለየ ሴዞናት ኣለና። ንኣብነት ክልተ ተጠቒስና፣ ሓጋይን ክረምትን ሓደ ካብቲ ሴዞንና እዩ። ሕጂ ንኣብነት ኣ ሳመር ክንብል ንኽእል ኢና። ኣቬክ ለ ሴክል፣ ሴክል ንባዕሎም፣ ሴክል ማለት እቲ ዓመታት ብክንድዚ ዓመተ ምህረት ንብል ኢና ምሽ? ሕጂ ኣ ኣብኡ ይጠቕመና። ኣቬክ ላ ዲሬ ፕሬዚ፣ ንኣብነት እንድሕር ደኣ ብደቂቕ ዝበለ ብልክዕ መልክዕ፣ ብልክዕ ግዜ ዝገልጽ ነገር ተሃልዩ፣ ንኣብነት፣ ደ 8 ኣ 9 ሄር ኢልና ኣሎ። እዚ ከም ኣብነት ደ 8 ኣ 9 ሄር ክብለና ከሎ፣ መግለጺ ኣለዎ። ደ 8 ኣ 9 ሄር ካብ ሰዓት 8 ጀሚራ ኣላ ክሳብ ሰዓት 9። እዚ ሕጂ ንጹር እዩ፣ ካበይ ናበይ ከም ዝኾነ እቲ ግዜኡ ብርግጽ ገሊጽልና ኣሎ። ስለዚ፣ ኣብ ንጹር ዝኾነ ግዜ ክሕግዘና ይኽእል፣ ኣብኡ ኢና ክንጥቀመሉ ዘለና። ሕጂ ናቱ እንታይ ሽሙ ንዕዘብ ኢና። ንኣብነት ናይቲ ኣ፣ ናና ኣርእስቲ ንኣብነት ኣ እዩ። ኦኬ። እዚ ኣ ናቱ ብዙሕ ኣብነት፣ ንኣብነት ዠ ቬ፣ እታ ቀዳመይቲ ኣብነት እዚ ኣብ ኢንትሮዳክሽን ዝረኣናያ፣ ዠ ቬ ኣ ሌኮል። ዠ ቬ ኣ ሌኮል እያ ትብል ነይራ። ኣብታ ኣብነት ከ እንታይ ሂብና ኣሎ እዚ? ብናይ ሰዓታት፣ እታ ቀዳመይቲ ብናይ ሰዓታት ክንጅምር ኢና፣ ባይ ዘ ወይ፣ ነቲ እንታይ ሽሙ ንምውሳድ። ዣሪቭ። ኖርማሊ ዠ ክንጽሕፍ ከለና ከምዚኣ ኢና ንገብር። ዣሪቭ ኢና ንብል። ኣብዚ ግን ክልተ ቫወል ብሓደ ስለ ዘለውና፣ የኖት እዮም እቶም ቫወል እንድሕር ኢልኩምኒ። እዚኦም ክልቲኦም ቫወል ጥቓ ንጥቓ ስለ ዘለዉ፣ ክልቲኦም ኣብ መንጎኦም ኮንሶናንት ስለ ደየለ፣ እንታይ ክንገብር ኢና? ነታ ኡ ንኣላ፣ ንኣልያ፣ ይቕሬታ፣ ኣፖስትሮፍ ንገብር። እምበኣርከስ ዣሪቭ ትኸውን። ዣሪቭ ኣ 8 ሄር። ኣ 8 ሄር። ባይ ዘ ወይ፣ ሰዓታት ኣብ ናይ ፍሬንች ከኣ ብኸምዚ እዩ ዝግለጽ። ኤሽ ንሕውሰሉ። ሽዑ ሰዓት 8 ንብል ከም ዘለና ንሕብር ማለት እዩ። ኦኬ፣ ዣሪቭ ኣ 8 ሄር። ሕጂ እቲ ናህና ፕሮፖዚስዮን ኣበይ ኣሎ እንድሕር ኢልኩምኒ፣ እዚ ናህና ፕሮፖዚስዮን እዩ። ብኸምዚ ኣብ ሰዓታት ክንጥቀመሉ ንኽእል ኢና፣ ወይ ድማ ዣሪቭ ኣ 8 ሄር ዘይኮነ፣ ዠ መ ሌቭ፣ ሌቭ። ዠ መ ሌቭ ወይ ድማ ዠ መ ኩሽ ኣ 21 ሄር። ንኣብነት ሰዓት 9 እየ ዝድቅስ፣ 21 ሄር ሰዓት 9 እየ። ባይ ዘ ወይ ኣብዚ ንሕና እንታይ ንቖጽር? ካብ 0 ክሳብ 24 ንቖጽር፣ ክንዲ 24 ምባል ሽዑ ኣብ 59 ካልኢት ምስ በጻሕና፣ 0፣ 1 ኢልና ንጅምር ከም ብሓድሽ። 0፣ 1 እንዳበልና ንቕጽል። ኣብ ሕጂ ኣብ ናይ ሓፈሻዊ ከም ኤርትራን መጠን እንታይ ሽሙ ክንቆጽር ከለና ግን 0፣ 1፣ 2፣ 3 እንዳበልና ክሳብ ፋዱስ ንውዕል ናይ ቅድሚ ቀትሪ፣ ድሕሪ ቀትሪ እውን ከምኡ፣ 1 ድሕሪ ቀትሪ፣ 2 ድሕሪ ቀትሪ እንዳበልና ንቕጽል ማለት እዩ። ሕጂ 21 ክብል ከለኹ ሰዓት 9 እዩ፣ ባይ ዘ ወይ። ሰዓት 9 እየ ዝድቅስ ይብል ኣለኹ። ኣበይ ኣሎ እቲ ናህናስ ናይ ፕሮፖዚስዮን? ኣብዚ እዩ ዘሎ። ሰዓት 8 ይበጽሕ፣ እታ ቀዳመይቲ ኣብነት፣ እታ ካልኣይቲ ዠ መ ኩሽ ኣ 21 ሄር። እምበኣርከስ እዚ እቲ ናይ ኣ ዝምርኩስ ግን ንግዜታት ማለት እዩ። ቀጺሉ እንታይ ኢልና ኣሎ? ኣቬክ ለ ፕሪንቶን፣ ፕሪንቶን ክንጥቀመሉ ንኽእል ኢና። እሱ ምስ ናይ ሴዞን ክንጥቀመሉ ንኽእል ኢና። ኣቬክ ለ ሴክል ምስ ናይ ዓመተ ምህረት፣ ንኣብነት፣ ዥ ስዊ ኔ ለ ኢና ክንጥቀም፣ ባይ ዘ ወይ። ኣቬክ ናይ ሴክል ግን፣ ኢል ኤት ኣሪቬ ምስ ናይ ሕሉፍ ግዜ ክንጥቀመሉ ንኽእል ኢና። ባይ ዘ ወይ ኣብ ናይ ሕሉፍ ግዜ ክንጥቀም ከለና ኣብነት የደልደልኹ ኣብ ርእሰይ። ንግዚኡ ክንቅጽል ኢና። De witte kruiwagen ምስ ናይ ግዜ ባይ ዘ ወይ ክሳብ እቲ ኣብነት ንረክብ ማለት እዩ። De witte kruiwagen ክብል ከሎ je travaille de witte ካብ ሰዓት 8 ክሳብ ሰዓት 5 ይሰርሕ እየ ይብል ኣለዎ። ሰዓት 8 ክሳብ ሰዓት 15 ክብል ከለኹ፣ 17 ክብል ከለኹ፣ ባይ ዘ ወይ ሰዓት 5 ናይ ምሸት እዩ። Je travaille de witte kruiwagen። እምበኣርከስ እታ ፕሮፖዚሽን ኣብ ዘለና ንጹር ስለ ዝኾነ። ናይ ሎሚ ፕሮፖዚሽን ኣብነትና à እዩ ዳ እምበር ዋላ de ንባዕሉ ሓደ ካብቶም ፕሮፖዚሽንና እዩ። ሓደ ካብቶም ፕሮፖዚሽንና እዩ ማለት እዩ። ኦኬ፣ እዚ እቲ ናይ à ኣብነት እዩ። ቀጺልና እንታይ ኣለና? Après። Après ንባዕሉ ሓደ ካብቶም ኣብነት፣ ሓደ ካብቶም ፕሮፖዚሽን እዩ። Après መኣስ ኢና ንጥቀመሉ እንድሕር ኢልና፣ ኣብ ቴምፖራል ዝኾነ ነገር ሓደ donnée ቴምፖራል ግዜያዊ ምስ ዝኸውን ወይ ድማ chose précise ከዓ ልክዕ ከም ናይ à ማለት እዩ። Chose précise እቲ ብደቂቕ ነገር ንፈልጦ፣ ኣድሚቕና ንፈልጦ ነገር ማለት እዩ። ንኣብነት j'arrive à 8 heures ድብል ዘሎ ኣብ ናይ après። ኣብ ናይ après እንታይ ክንገብር ንኽእል ኢና ንሕና? J'arrive J'arrive après le travail። ንኣብነት እቲ ናህና ፕሮፖዚሽን የናይ እንድሕር ኢልና ሕጂ እዚ ብዘሎ እዩ። ምክንያቱ እሱ እቲ ነተን ክልተን ነቲ j'arrive ዝብል ዘሎን le travail ዝብል ዘሎን ሓሳባትና ነተን ክፋላት ናይ ሓሳባትና ዘላግብ ንሱ እዩ። ሕጂ ነታ ካልኣይቲ ነዛ ብዘላ እውን ክንቀይራ ንኽእል ኢና። ግን ካልእ ሰንስ እያ ትቕይረልና ደላ። እታ ቀዳሚት ሰዓት 8 ልክዕ ድመጽእ ኢላ ነይራ ትብል ሓሳባት እያ። እታ ካልኣይቲ ግን j'arrive après le travail፣ ድሕሪ ስራሕ እየ ድመጽእ፣ ስራሕ ምስ ወዳእኩ ማለት እዩ። ብኻልእ መንጽር ንኣብነት ሰዓት 9 ይድቅስ እየ ይብለና ነይሩ ኣብዚ። ሕጂ ንሕና ንዓ ናብ ብ après ክንጥቀመላ እንድሕር ደሊና je me couche après 21 heures ንኣብነት እንድሕር ኢልና እቲ ፍልልዩ ከዓ ክንሪኦ ኢና ብሓደ። እንታይ ናይዘን ክልቲኤን ሓሳባት ፍልልይ? እዚኣ ልክዕ 21፣ 9 ሰዓት፣ ሰዓት 9 ናይ ምሸት ምስ ኮነ ይድቅስ ይብለና ኣሎ። እዚ ግን ድሕሪ ሰዓት 9 እዩ ዝድቅስ ይብለና ኣሎ ብተዘዋዋሪ መገዲ። ስለዚ እቲ ፍልልይ ኣለዎ። እቲ ፕሮፖዚሽን ሲ ብጣዕሚ ታራ ኣለዎ ኣብተን ሓሳባትና ማለት እዩ። ድሕሪ ዳ ርኢናያ እታ ካልኣይቲ ከዓኒ እዚ je travaille de 8 heures à 17 heures ዝብል ዘሎ ኣብዚ ብዙሕ ክንፃወት ኣይንኽእል ኢና፣ ምክንያቱ ናይ ግዜ ስራሕ ስለ ዝኾነ እታ à ኢና ክንመርፅ፣ ምክንያቱ እቲ ግዜ ናይ ስራሕ ዝጅምረሉ ስራሕ ፍሉጥ ሰዓታት ፍሉጥ እዩ፣ ዝውዳእሉ ሰዓታት ፍሉጥ እዩ። ስለዚ ድሕሪ ኢልና ክንጅምር ኣይንኽእልን ኢና። ባይ ዘ ወይ ግን እንታይ ክንብል ንኽእል ኢና? Je finis le travail après la réunion. La réunion. እንታይ ይብለና ኣሎ? ድሕሪ እቲ réunion እቲ ቆፀራ ናይ ስራሕ እዩ። ዝኾነ ዝርርብ እንድሕር ምስ ካልእ፣ ምስ ክሊየንት ይኹን ምስ ካልእ፣ ከምዚ ባይ ዘ ወይ እንታይ ንብሎ ብትግርኛ ቆፀራ እንድሕር réunion ባይ ዘ ወይ ይቋፀሩ እሞ እቲ ዝዘራረቡሉ ነገራት እንድሕር ደኣ ሃልዩ ይቋፀሩ ብኡ መንፅር። ሕጂ je finis እቲ ስርሑ ይውድእ ድሕሪ réunion፣ réunion ምስ ገበሩ ምስ ወድኡ ስርሑ ይውድእ እሱ። ሕጂ እቲ après ናህና ኣብዚ ናለ ድሕሪ réunion ንሱ እዩ እቲ ናህና après። Après እምበኣር ኣብ ከምዚ ክሕግዘና ክእል እዩ። Après je me couche ድሕሪ ኢና መብዛሕትኡ ግዜ après ንጥቀመሉ ግዜ ንሱ እዩ። ሕጂ ናብ ሳልሰይቲ ክንከይድ ኢና après ካብ ተረዳእና avant። እምበኣርከስ avant ዳይሬክትሊ ቲዮሪ ናይ avant ክንሪኣ ኢና። Avant ዋላ ንሰዓታትን ንሰዓታት እዩ ዝሕግዘና። ኦኬ፣ ኣብ ንፅር ዝበለ ሰዓታት ክንብል ኮልና ባይ ዘ ወይ። ኦኬ፣ ነታ je finis ኣብዛ ኣብና ነይሩ፣ ምክንያቱ እንድሕር ደኣ avec te ጌርናዮ ንእግረ መገድና፣ እንድሕር ደኣ avec te ጌርናዮ እዚ ሕሉፍ እዩ ዝኾን ዘሎ። እንድሕር ደኣ avec s ጌርናዮ ግን ኣብቲ ህልው ግዜ ማለት ኣብቲ መዓልታዊ ንጥቀመሉ። ሕጂ ናብ avant ክንከይድ። ናብቲ avant ክንከይድ። ኣብዚ avant እንታይ ክንብል ንኽእል ኢና? ዳይሬክትሊ ነተን ሓሳባት ክንወስደን ንኽእል ኢና። J'arrive avant 21 heures። Avant 8 heures ንኣብነት። ቅድሚ ሰዓት 8 ክመጽእ እየ። Avant ማለት ዳርጋ ቅድሚ ጌርና ክንወስዶ ንኽእል ኢና። ሓደ ካብቲ ፕሮፖዚሽን እዩ። ንኣብነት je me couche avant 21 heures። ቅድሚ ሰዓት 21። ኣብታ ቀዳመይቲ ዓንተቦ እንታይ ነይራ? እዚኣ ድሕሪ ሰዓት 9 ይብል ኣሎ። ድሕሪ ሰዓት 9 ይድቅስ። ኣብዚ ግን ቅድሚ ሰዓት 9 ይድቅስ። ኣብዚ ሕጂ ካልእ እንታይ ክንርኢ ኢና? Je finis la réunion, le travail፣ ይቕሬታ። Travail avant la réunion። Avant la réunion ማለት እዩ። Je finis le travail avant la réunion። ቅድሚ እቲ ቆጸራ፣ ቅድሚ እቲ ናይ ምይያጥ ግዜ እቲ ስርሑ ወዲኡ። ግን ባይ ዘ ወይ እዚኣ ከም ገለ ሓሳባት እያ። ምኽንያቱ ድሕሪ ደኣ ስርሑ ወዲኡ ቅድሚ እቲ ቆጸራ፣ ድሕሪኡ ደኣ እሞ እቲ ቆጸራ እንታይ እዩ? ወይ ድማ ንሱ እቲ ቆጸራ ኣይሳተፍን እዩ ማለት እዩ። ንሕና ግን ብሓጺሩ እንታይ ክንብል ኢና? ካብ ንዳራበሽ፣ je finis le travail avant 17 heures። ብኸምዚ መልክዕ መብዛሕትኡ ግዜ ብደቕ ዝበለ ሓሳባት ስለ ንሪኦ ዘለና ኣብኡ ክንጥቀመሉ ኢና ኣብ ግዜ ማለት እዩ። Dans ትብል ኣላ እና ቀጺላ፣ እታ dans እንታይ እያ ተርእየና? Avec une durée précise። እንታይ ማለት እዩ? Avec une durée précise ኣብ ፍሉጥ ዝኾነ፣ ንኣብነት dans እንድሕር ደኣ ኢልና፣ dans ኣብ ምንታይ ይሕግዘና? Dans ዋላ ኣብ ግዜ ኮይኑ፣ ንኣብነት ብግዜ መልክዕ እንድሕር ርኢናዮ፣ j'arrive dans 1 heure ክብለና። እዚ ሕጂ መኣስ ከም ዝመጽእ ኣይንፈልጥን ኢና፣ ማሲ እፋ ንፈልጥ ኢና መኣስ ከም ዝመጽእ፣ ግንስ ብርግጽ ኣብዚኣ ካልኢት እዚኣ ይመጽእ ኣይኮነን ኣበሃህላና። ኣብ ውሽጢ ሰዓት ግን ክመጽእ እዩ። ኣብ ውሽጢ ማለት እዩ፣ ባይ ዘ ወይ ምስ ግዜ ተተሓሒዙ ኣብ ውሽጢ። ንኣብነት፣ je pars dans 3 heures እንድሕር ደኣ ኢልና፣ dans 3 heures እንድሕር ደኣ ኢልና፣ ባይ ዘ ወይ፣ 1 heure ኣብዚ ዘሎ ብሕጽረተ ቃል ክንጽሕፋ ንኽእል ኢና እንድሕር ደኣ ኢልና። እዚ ንሕቲ ሕጽረተ ቃል ዝምልከት እዩ። 1 heure እንድሕር ደኣ ጌርና፣ j'arrive dans 1 heure። ብኸምዚ መልክዕስ ክንጽሕፋ ንኽእል ኢና። ባይ ዘ ወይ ሓንቲ ስለ ዝኾነት ግን ምሕጻር ኣየድልያን እዩ። ድሕሪ ሰለስተ፣ ኣርባዕ፣ ድሕሪ ክልተ ሰለስተ ግን ክንሕጽሮ ንኽእል ኢና። Je pars dans 3 heures። እዚ እንታይ ማለት እዩ? ኣብ ውሽጢ እዘን 3 ሰዓት ክኸይድ እየ፣ ኤክሰተራ ማለት እዩ። እንተደሊና ከዓኒ je me couche dans 1 heure። Dans 30 minutes። ኣብዚ ሕጂ እንታይ ይብለና ኣሎ? ኣብ ውሽጢ 30 ደቂቕ ክድቅስ እየ። ይድቅስ እየ ይብለና ኣሎ፣ ኣብ ውሽጢ 30 ደቂቕ። ሕጂ እቲ dans እዩ ንዓና፣ እቲ dans እዩ ደገድሰና ዘሎ፣ ኣብ ውሽጢ ማለት እዩ። እዚ ግን ምስ መንጽር እዚ ንጥቀመሎም ዘለና ሓሳባት ኣብ ካልእ እንድሕር ሓዊስናዮ ካልእ ሓሳባት፣ ካልእ ትርጉም ክህልዎ ይኽእል እዩ። ሕጂ ግን እንታይ je me couche ይብለና ኣሎ። Je me couche ይድቅስ እየ ኣብ ውሽጢ 30 ደቂቕ። Dans ሕጂ ኣብ ውሽጢ ማለት እዩ። ቀጺልና እንታይ ኣለና? De። De ኸ ምንታይ ድሕግዘና? De ኸ እውን ኣብ ግዜ፣ ኣብ ውሽጢ ፍሉይ ዝኾነ ግዜ ኣብ ውሽጢ፣ ንኣብነት ኣብዚ እንታይ ርኢና ነርና? ንላዕሊ እንድሕር ደኣ ደይብና፣ ኣብዚ ሕጂ እንድሕር ደኣ ርኢናዮ እንታይ ይብለና ነይሩ? Je travaille de ኢሉ ጀሚሩ። ፍሉይ ግዜ፣ ፍሉጥ ግዜ ስለ ዝኾነ de 8 heures ክብለና ከሎ ካብ ሰዓት 8። እምበኣርከስ de ኣብ ግዜ ካብ ክንገብሮ ንኽእል ኢና። ንኣብነት ድሕር ደኣ ደይብና je travaille de lundi Je travaille de lundi። ካብ ሶኒ à vendredi ንኣብነት ካብ ሶኒ ክሳብ ዓርቢ ይሰርሕ ይብለና ኣሎ። Je travaille de lundi፣ lundi ሶኒ እዩ፣ ዓርቢ ከዓኒ vendredi እዩ። Je travaille de lundi à vendredi ይብለና ኣሎ። ሕጂ እምበኣር እቲ ናህና ፕሮፖዚስዮን ክንሪኦ ዝደለና እቲ de ንሱ ሓደ ፕሮፖዚስዮን ናህና እዩ። እቲ à ኸዓ ኣብ ላዕሊ ዝረኣናዮ ካልእ ፕሮፖዚስዮን እዩ። እምበኣርከስ de ፍሉጥ ካብ ዝኾነ ኣብ ፕሬሲ ነገር ክንጥቀመሉ፣ de ማለት ካብ ማለት እዩ። ካብ ሶኒ ክሳብ ዓርቢ ይሰርሕ። ንኣብነት ኣብ ትሕታ ኸዓ ከምታ ናይ ዓንቶ je travaille ተደሊናዮ ብድቕ ዝበለ de 8 heures ኢልና ነርና። À 17 heures፣ 17 heures ሰዓት 5 እዩ። ባርከስ ካብ ሰዓት 8 ክሳብ ሰዓት 5 ይሰርሕ እየ። ባርከስ እቲ ናህና ኣበይ እዩ ዘሎ እቲ ፕሮፖዚስዮን? እዚ እዩ እቲ de። ሕጂ እንድሕር ቀፂልና ናብ ካልእ ሓሊፍና depuis ድብለና ኣሎ። Depuis ከዓ እንታይ ዘርእየና? ተመሊስና ክንሪኦ ኢና፣ ናይ de ክንርኢ። De ናይ ኣብ መዓልታት፣ ግዜታት፣ መዓልታት ጥራይ ደይኮነ ዋላ እውን ሰሙናት ክንጥቀመሉ ኢና፣ ዋላ እውን ዕለታት ክንጥቀመሉ ንኽእል ኢና። ንኣብነት እንድሕር ደኣ ፕሮግራም ናይቲ ስራሕና ክንሃንፅ ተሊና je travaille ወይ ድማ je suis libre። ኣብ ቫካንስ እየ ዘለኹ፣ je suis en vacances። ኣብ ቫካንስ ምህላውና ከይተርፍ፣ je suis en vacances de፣ ንኣብነት ሎሚ ዕለት ክንደይ ኢና ዘለና? ዕለት 2። Je suis en vacances de 2 janvier à ኢልና et cetera ክንብሎ ንኽእል ኢና። እቲ ዘገድሰና ዘሎ ምስ ዕለታት ንጥቀመሉ ኢና ማለት እየ። De። ኦኬ፣ depuis ክንሪኦ ኢና። Depuis ከዓ ምስ depuis ኣብ ውሱን ዝኾነ ግዜ፣ temporel ማለት ውሱን እዩ፣ ወይ ከምኡ እውን précis። ንኣብነት ካብ ብመኣስ ኢና ፍሬንች ንምሃር ዘለና? ካብ ብመኣስ ኢና ፍሬንች ንምሃር ዘለና? እምበር je apprends, je étudie le français depuis une année። እንታይ ብለና ኣሎ? ፍሬንች የፅንዕ እየ። እስከ እንታይ እስከ ይብለና ኣሎ? ቅድሚ ዓመት ጀሚሩ ፍሬንች ካብ ዘፅንዕ፣ ዓመት ሙሉእ ከዓ ይቕፅል ከዓ ኣሎ፣ ኣይተወደን ኣሎ። ስለዚ ንሱ እዩ ዘረዳእና ዘሎ። እንታይ ይብለና ኣሎ? ከምዚ ትማሊ ጉዕዞ ጀሚርናስ ንጓዓዝ እንድሕር ደኣ ሃሊና፣ መኣስ ትምህርቲ ጉዕዞ ጀሚርካ? ካብ ትማሊ። እምበኣርከስ ትጓዓዝ ኣለኻ፣ ጀሚርካ ክብለካ ከለዎ ኣይወዳእናን ዘለና ማለት እዩ። ስለዚ j'étudie le français depuis une année ክብለና ከሎ፣ እቲ ፍሬንች መፅናዕቱ መኣስ ጀሚሩ? ቅድሚ ዓመት። ቅድሚ ዓመት ጀሚርዎ እቲ መፅናዕቲ፣ ግን ከዓ ቀፅል ኣሎ። ሕጂ እቲ ናህና depuis ንሱ እቲ ፕሮፖዚስዮን ናህና እዩ። እምበኣርከስ ክንቅፅል ንኽእል ኢና። Du sport depuis tout petit። እንታይ ይብለና ኣሎ ኣብዚ? ስፖርት ይሰርሕ ካብ ብንእሸይ ከለኹ፣ ካብ ብንእሸይ ጌርናዮ ሕጂ ረአ፣ እቲ ፍልልይ ይረእይዎ። እቲ ንዓና ደገድሰና ዘሎ ግን ካብ ብመኣስ እዩ ስፖርት ዝሰርሕ? ካብ ብንእሽቱ። እምበር depuis tout petit ወይ ድማ depuis እንታይ depuis የርእየና ኣሎ? Depuis ልክዕ ከም ሓደ እንታይ ሽሙ እዩ፣ እንድሕር ደኣ ናብኡ ተመሊስና፣ depuis ልክዕ ንኣብነት ካብዚኣ ሓንቲ ነጥቢ እንድሕር ደኣ ሃልያና ናብዘን ከይድ እንድሕር፣ ብቐይሕ ክጥቀም እየ፣ ምኽንያቱ ኣይረኣየናን ኣሎ ተዘይተጋግየ። Depuis ዝብለና ዘሎ ይቕፅል ኣሎ። መኣስ ጀሚሩ? ኣብዚ ጀሚሩ። እቲ መገዱ ግን ይቕፅል እዩ ዘሎ። ሕጂ ጀመረሉ እዋን ኢና ደኣ ንፈልጥ እምበር መኣስ ከም ዝውዳእ ኣይንፈልጥ ኢና ዘለና። ስለዚ ንሱ እዩ እቲ depuis ዝብል ዘሎ፣ ካብ ሓደ ዕለት ክሳብ ዝቕፅል ዘሎ ማለት እዩ። ሕጂ ንሱ እዩ ዘረዳእና ዘሎ። Depuis tout petit, depuis 2 ans ንኣብነት፣ ቅድሚ 2 ዓመት እምበር ይቕፅል እዩ ዘሎ ማለት እዩ። እዚ እቲ ተን ሓፈሻዊ ክንሪአን ዝደለኹ። ንኣብነት à ኣላህና፣ à ርኢናያ፣ ኣብ ናይ ግዜ ንጥቀመላ ኢና። À ማለት je me lève à 8 heures፣ ሰዓት 8 እየ ዝትስእ። Je travaille de 8 heures à 9 heures ኣብዚ ኣለኩም። እዚኣ እታ ናህና à ክንጥቀመላ፣ après ክንጥቀመላ ንኽእል ኢና። Après ከዓኒ ድሕሪ ማለት እዩ። እንድሕር ደኣ ክንሪኦ ደሊና ድሕሪ ሰዓት 8 ይውድእ፣ ድሕሪ ሰዓት 6 ይድቅስ፣ et cetera። Avant ከዓ ቅድሚ፣ ልክዕ ኣንጻር ናይ après ማለት እዩ። Dans ከዓኒ ኣብ ውሽጢ 2 ሰዓት ክመጽእ እየ፣ ኣብ ውሽጢ 1 ሰዓት ክመጽእ እየ። J'arrive dans 2 heures, j'arrive dans 1 heure። ኣብ ውሽጢ 1 ሰዓት ክኸይድ እየ፣ et cetera ክንርኢ ከለና። De ከዓኒ እሱ እውን précis ኮይኑ፣ ንኣብነት je travaille de lundi, du lundi፣ by the way ኣብዚኣ ጌጋ ጌርና ንኸውን ኢና እኒኦ። De ደይኮነ du፣ ዘይቁፀሩ ነገራት du ኢና ንብሎም። By the way ግን እግረ መገድና ናይ ሎም ርእስትና de 8 heures ካብ ሰዓት 8 ክሳብ ሰዓት 9 ብለና ኣሎ። እምበኣርከስ እቲ de ናህና ሓደ ፕሮፖዚስዮን እዩ። ቀጺልና እንታይ ኣለና? Depuis፣ depuis ከዓኒ መበገስታ ዘለዎ ኢልና ነርና ኣብዚ፣ ግን እቲ ዝውዳእ ዘሎ ኣይረኣናዮን ኣለና። Je travaille depuis 1980። ሕጂ ካብ 1980 ኣትሒዘ ይሰርሕ ኣለኹ። እቲ መጀመርትኡ ኣትሒዘ ይርእየና ኣሎ፣ ግን ኣይወደአን ደሎ፣ ኣትሒዘ እዩ ደሎ፣ ኣይወደአን ደሎ እቲ ናቱ ጉዳይ ማለት እዩ። ሕጂ እዚኦም ሓደ ካብቶም ፕሮፖዚስዮን ዝረኣናዮም እዮም። እዚኦም እቶም ተምፖራል ፕሮፖዚስዮን ኢልና ንፅውዖም፣ ብምልኦም እቶም ግዜያዊ፣ ኣብ ግዜ ዝተመርኮሱ ማለት እዩ። ግን ከዓ ውሱን፣ እቲ ናቶም ነጥብስ ርኡይ እዩ። ኣብ እቲ ፋሕብትን እንዳኣተወ ጉዳይስ ኣይኮነን፣ ንሪኦ ኣለና መዓስ ይውድእ መዓስ ይጅምር። ኣብ ሃዋ ዘሎ ነገርስ ኣይኮነን፣ ርጉፅን ሰዓታቱን ፍሉይን እዩ።